ኩሉ ናይ ኩዕሾ እግሪ ተጫዋቲ ማለት እዩ። ከምዚ ንሪኦ ኣይኮነ። ከመይ መሲልኩም ክረአ ክረአ ኢሉ ደይብሉ ይኽእሉ። መኪና ክገዝእ ዝኾነ ከምዚ ዲያመንድ ክገዝእ ለይብሉ መዓት ተጫወቲ እኒኦ። ሎማዓንቲ ንሪኦ እንደገና እዞም ማንም ዘይፈለጦም ሲ ተረእና ተረእና ለይብሉ ብውሽጣ ውሽጢ ስርሖም ይሕግዙ። ብውሽጣ ውሽጢ ያው እንተፀገሙ ኣብ ዓዶም ዝተፈላለዩ ሆስፒታላት፣ ትምህርቲ ቤታት ለስርሑ ያው ክድነቑ ልግብኦም ተጫወቲ ኢና ንርኢ። እና እንኳዕ ናብ ምስጌ ኣርትስ ዩቲዩብ ቻናል ብሰላም መጻኹም። ኣቶም ሓደሽቲ ዝኾንኩም ሰባት ሰብስክራይብ እናገበርኩም፣ ኣቶም ነባራት ላይክ እናገበርኩም ናብዚ ዝገርም ዝኾነ ሒዘዮ ዝመጻኹ ኣርእስቲ ናብኡ ንኸይድ። Tudo que eu sei hoje é pelo futebol. E as coisas mais importantes que eu aprendi foram no futebol. እና ቅድም ኢልና ኣብዚ ኣርእስትና ከም ዘልዐልናዮ እንተኾይኑ፣ ያው ብዛዕባ እዞም ከይተፈለጡ ሲ ጽቡቕ ስራሕ ዝሰርሑ ያው ካብ ኩዕሾ ተጫወቲ ኢና ንርኢ። እና ያው ብሓምሻይ ደረጃ ንጀምር። ሓሙሽተ እየን ጠቕላላ። ኣብ ሓምሻይ ደረጃ ቪኒሽየስ ጁኒየር። ያው መብዛሕትና ካብ 2020 ከባቢ፣ ካብ 2019 ከባቢ እናተፈለጠ ዝመፀ ያንግ ፕሌየር ወይ እንደገና ኣብዞም ታዳጊ ዝበሃል ተጫዋቲ ዝርከብ ኮይኑ፣ ያው ናይ ሪያል ማድሪድ ተጫዋቲ እዩ፣ ብራዚላዊ እዩ። እና ቪኒሲየስ ጁኒየር ያው ብዙሕ ኣብ ኩዕሾ እዩ ዝፍለጥ፣ ግን ብድሕሪት ኣብ ብራዚል ብጣዕሚ ብዙሕ ዝኾነ ዝሰርሖ ስራሕ እኒአዎ። እና ስራሕ እዚ ተኣኪልኩም ዘሎ ማለት እዩ። ኣብ ብራዚል ያው ኣብዘን ድኻታት ብራዚል መቸሶም ዝትፈልጥዎ መብዛሕትኡ ድኻ ዝርከበላ ዓዲ ተባሂለን ካብ ዝጥቀሳ ሓንቲ ዓዲ እያ። እናብኡ ያው እዞም ኣቦ እኖ ዘይብሎም ዘኽታማት ዝኾኑ ቆልዑ ብቐሊሉ ትምህርቲ ንኸግንዩ ያው ትምህርቲ ቤት ብምስራሕ፣ ካብዚ ሓሊፉ እንደገና ያው እሱ ሓሊፍዎ ዝመፀ ጋዕ ገልጠም ያው ኩዕሾ ተጫዋቲ ነይሩ እና ካብ ብራዚል ከመይ ከም ዝዓበየ ባዕሉ ስለ ዝፈልጥ፣ ካበይ ከም ዝመፀ ስለ ዝፈልጥ፣ ኣብ ብራዚል ያው ናይ ኩዕሾ ቲም ወይ እንደገና እዞም ታለንት ዘለዎም ቆልዑ ብቐሊሉ ምስ ኩዕሾ እግሪ ንኽጋነዩ ዓብዪ ዝኾነ ትርጉም ይሰርሕ እዩ። እና ቪኒሽየስ ጁኒየር ኣብ ሓምሻይ ደረጃ ተቐሚጡ ንረኽቦ። A história do Vini é diferente da dos outros jogadores. Todas as adversidades. መበል ራብዓይ ንኸድ ተልና እንደገና ያው ኢጅፕቲያን ኪንግ እናተባህለ ዝፍለጥ ወይ እንደገና ናይ ሊቨርፑል ኪንግ ዝኾነ መሓመድ ሳላሕ። ያው መሓመድ ሳላሕ ያው ብክንፊ ክጫወት ከሎ ለእትዮም ጎላት ዝገብሮም ድሪብላት ብኸምኡ ንፈልጦ። ካብዚ ሓሊፉ እንደገና ኣብ ድሕሪት ህይወቱ ያው ብዙሓት ና በጎ ኣድራጎት ዝኾነ ስራሕ ይሰርሕ እዩ። ንቆልዑ ይሕግዝ እዩ፣ ኣብ ዓዱ ከይዱ ዝኾነ ሆቴላት ገለ ብኸምኡ ብምስራሕ ይፍለጥ። ያው መሓመድ ሳላሕ እንታይ ገይሩ ተይልኩም፣ ያው ኣብ ዓዱ ኣብ ናይ ግብፂ ከተማ ካይሮ ያው ዝተፈላለዩ ሆስፒታላት፣ ትምህርቲ ንዞም ቆልዑ ትምህርቲ ክኾኑ ዝኽእሉ ትምህርቲ ቤታት ብምስራሕ ኣብ ዓዱ ይፍለጥ እዩ። ያው ካብ ኩሉ ናብ መሓመድ ሳላሕ ዝገረመኒ ታሪክ እንደገና እንታይ መሲልኩም? ዝኾነ ታሪክ እዩ ዝተናገሮ ባዕሉ ማለት እዩ። ዝኾነ እዋን ያው ናብ ገዝኡ ሲ ሌያቡ ክሰርቅዎ መፂኦም፣ እና ሌባ ክሰርቅዎ መፂኡ እና ነዚ ሌባ ይሕዞ። ግን ሕዚ እንታይ ገይሩ መሲልኩም? ናብ ፖሊስ ገለ ይኾን ክድውል ሞኪሩ፣ እንታይ ገይሩ? እዚ ሌባ ምስ ሓዞ ወዲያውኑ ቅርሺ ይሰድድዎ። ሕሰብዎ፣ ሌባ ክሰርቀኩም መፂኡ ነይሩ ኣብ ገዛኹም፣ እናስኹም ለ ያው ተሒዝኩሞ ናብ ፖሊስ ደዊልኩም ኢኹም ተእስርዎ። መሓመድ ሳላሕ ግን ከምኡ ይኾነ ገይሩ፣ ዝተፀገመ ስለ ዝነበረ ያው ኣምሂኑ ከምዚ ዘይትገብር ኢሉ ያው ሰርቫይቭ ዝገብሮ ቅርሺ ንእሽተይ ሂቡ እዩ ሰዲድዎ። እና እዚ ነገር እዚ ንመሓመድ ሳላሕ ብጣዕሚ እናተወረየሉ ነበረ ነገር እዩ። እና መሓመድ ሳላሕ ለ መብዛሕትኡ እንታይ ይናገር መሲልኩም? ያው ንዓይ ስኬት ዝመፅስ ብምሃብ እዩ ይኣምን። ክህብ ተለኹ ኣነ ለ ብፈጣሪ ልበሃወኒ ኢሉ ስለ ዝሓስብ ያው ብዙሕ ፅቡቕ ዝኾነ ስራሓት ይሰርሕ እዩ። እና ግብፃዊ መሓመድ ሳላሕ ኣብ ራብዓይ ደረጃ ተቐሚጡ ንረኽቦ። Fizeram ele mais forte. Probably for me, one of the best players in the world. Para mí es el número uno. ኣብ ሳልሳይ ደረጃ ንኸድ ተለና እንደገና ያው ኸዚ ናብ ባርሳ ክኸድ እዩ ዝበሃል ተጫዋቲ ወይ እንደገና ኣብ ኣስቶን ቪላ ብውሕሰት እናተጫወተ ዝነበረ ናይ ማንቸስተር ዩናይትድ ንብረት ዝኾነ እንግሊዛዊ ማርከስ ራሽፎርድ። ማርከስ ራሽፎርድ ኣብ ዩናይትድ ያው ብየማን ክንፊ ኮይኑ ክጫወት መብዛሕትኡ ቁፅሪ 10 ገይሩ ንፈልጦ ኢና። እና ራሽፎርድ ያው ካብ ጎል ምእታይ፣ ካብ ኣሲስት ምግባር፣ ካብ ድሪብል ምግባር ሓሊፉ ብድሕሪት መዓት ዝኾነ ና ፅቡቕ ስራሕቲ ብምስራሕ ይፍለጥ እዩ። ይፍለጥ ክብለኩም እንተለኹ ያው ብዙሕ ዝፈልጦ ሰብ የለን። በቃ ብድሕሪት ቢሃይንድ ካሜራ እዩ ኩሉ ነገር ዝገብሮ ማለት እዩ። እና እንታይ መሲልኩም ማርከስ ራሽፎርድ ብምንታይ ይፍለጥ ኢልኩም ማለት እዩ። ንራሽፎርድ በቃ ብጣዕሚ ብዝኾነ ብፅቡቕ ስነ ምግባር ኮነ ብምሕጋዝ ይፍለጥ። ናብ እንግሊዝ እዞም ዝጠምዩ ቆልዑ ያው ብምዕንጋል፣ ክዳን ዘይብሎም ቆልዑ ያው ክዳን ብምሕጋዝ፣ ብቻ ኣብ እንግሊዝ በቃ እዞም ዝተፀገሙ ቆልዓ ወይ እንደገና ደካማ ዝኾኑ ዓቕሚ ዘይብሎም ሰባት ብምሕጋዝ ይፍለጥ። እዚ ጥራሕ ኣይኮነይ፣ ያው ማርከስ ራሽፎርድ ብጣዕሚ ክብለኩምስ ብለይ ግመት ብሚልዮናት ሚልዮናት ዶላራት ዝኣክል ቅርሺ ብምሕጋዝ ይፍለጥ። ሕሰቡ፣ ሚልዮናት ዶላራት ይሕግዝ እዩ ራሽፎርድ። እዚ ጥራሕ ኣይኮነይ፣ እንታይ ኩሉ ይገልፅዎ መሲልኩም ሰባት ራሽፎርድ ማለት በቃ ብጣዕሚ ከምዚ ተፈላጢ ምዃኑስ ከምዚ ዝኾነ ክሕባእ ዘይሞክር ሰብ እዩ። በቃ ድንገት ዝኾነ ሰብ ላወቕዐካ ተግኒካሲ መፂስ ተባኢሱስ ከገላግለካ ዝሞክር ዓይነት ሰብ እዩ። እና ብኡ ብጣዕሚ ብዙሓት ሰባት ኣድናቖት ክህብዎ ይረአ ንማርከስ ራሽፎርድ። እና ማርከስ ራሽፎርድ እዚ ኩሉ ስራሕ እዚ ብምስራሕ ያው ኣብ ሳልሳይ ደረጃ ርኢናዮ እኒና። He is a player to watch out. Se você marca em cima, ele te destrói. En el campo eléctrico, fuera del campo, alegría. Vinícius Júnior, futuro de futebol do Brasil. ናብ ካልኣይ ደረጃ ንኸድ ተለና እንደገና ያው ኩልኹም ብፀባዩ ትፈልጥዎ፣ ያው ምስ ማንም ተባኢሱ ዘይፈልጥ፣ ቀይሕ ካርድ ክምልከት ርኢናዮ ዘይንፈልጥ ያው ፈረንሳያዊ ኤንጎሎ ካንቴ። ያው ኤንጎሎ ካንቴ ክበሃል ተሎ ያው መብዛሕትኡ ሰብ በቃ ናይ ሰላም ምልክት ገይሩ እዩ ዝወስዶ። በተለይ ናይ ኩዕሾ ፋን ወይ እንደገና ኩዕሾ ዝምልከት ሰብ ተኾይኑ ኤንጎሎ ካንቴ በቃ ማንም ፀላኢ ዘይብሉ፣ ማንም ኩሉ ሰብ ብሓደ ልቢ ተስማዕሚዑ ዝፈትዮ ዓይነት ተጫዋቲ እዩ። እና ኤንጎሎ ካንቴ ቅልል ዝበለ ሰብ እዩ። ክብለኩምስ ከምዚ ተፈላጥነቱ ዝኾነ ካሊእ ነገር ክብል ዘይሞክር ዓይነት ሰብ እዩ። እና ኤንጎሎ ካንቴ ማለት እዩ ሕሰቦ ካብዞም ዓለምና ዘለዉ ማእኸል ወይ እንደገና ኣብ ሚድፊልደር ቦታ ዝጫወቱ ኣብ ቀዳማይ ዝስራዕ ቦታ ኮይኑ ማለት እዩ። ግን ከም ኖርማል ሲቪል ዝኾነ ሰብ እዩ ዝነብር። ከምዚ ገለ ኢሉ ኣየካብድን። እና ካንቴለ ማለት እዩ መኪና ንባዕሉ ተሪኢኹም ማለት እዩ። ከምዞም ካልኦቶም ፌራሪ፣ ቡጋቲ ዝኾነ ላምበርጊኒ ገለ ኣይሕዝን። ቅልል ዝበለ ተመዓራሪ ምስ ሰቡ እዩ መኪና ዝዝውር። ዋላ ድሕሪ ወርልድ ካፕ ወይ እንደገና ዓለም ዋንጫ ድሕሪ ምስዓሩ ንባዕሉ መኪና ዝበሃል የቐየረ እዩ። ክብለኩም በቃ ሲምፕል ኮይኑ ምስ ሰቡ ኮኔክሽን ሒዙ ዝነብር ዓይነት ሰብ እዩ። እና ናይ ኤንጎሎ ካንቴ እንደገና ኣብ ዝኾነ እዋን መነጋገሪ ኮይኑ ነበረ ታሪክ እንታይ እንደ መሲልኩም። ዝኾነ እዋን ያው ኸይዱ ጨወታ ነይርዎና እና ኸይዱ ናብ መስጊድ ኣትዩ እናፀለየ እናሃለየ ኣጋጣሚ ዝኾነ ሓደ ፋን ይጋጥሞ እሞ ኸይዱ ያው የዋግዖ፣ ሎማዓንቲ በርዝደይ እኒኤኒ እሞ ያው ትመፀለይ ትኽእል ዶ? ያው እዚ ደጋፊ እዩ ለቕል ኣቢሉ እዩ ነጊርዎ። ክብለኩምስ ከምዚ ክመፅእ እዩ ገለ ኢሉ ሓሲቡ ነበረ። ጀስት በቃ ኢሉ ከዓ ዝኾነ በቃ ልምንጋር ዝኣክል እዩ ነጊርዎ እምበይ ክመፅእ እዩ ገለ ምንም ሓሳብ የብሉን። እና ካንቴለ እሺ ገለ ኢልዎ። እቲ ለይኣመነ ክብለኩምስ ዝኾነ ቀሊዱ ገለ ምእንቲ ክፋትሖ ደልዩ ገለ ኢሉ ይኸድ እሞ በርዝደይ ላኽበረ እናሃለየ ካንቴ ያው በቃ ፍትሕ ኢሉ በቃ እዛ መኪንኡ ሒዙ ከም ኖርማል ሲቪል ተዓዳሚ መፂኡ ምስኡ በርዝደይ ኣኽቢሩ። እና እዚ ቆልዓ ብጣዕሚ ሕጉስ ኮይኑ ኣኽቢሩ። እና ካብዞም ዘይርስዖም ሞመንታት ናይ ካንቴ ሓደ እሱ እዩ። እና ብኡ ጥራሕ ኣይኮነን ካንቴ ኣብ ኣፍሪካ ዘለዋ ከተማታት ኣብኡ ዝኾነ ናይ ጥዕና ነገር ብምስራሕ ትምህርታዊ ነገራት ንኩዕሾ እዞም ታለንት ዘለዎም ቆልዑ ናብ ኩዕሾ ዓለም ክመፁ ንምግባር ብዙሕ ስራሕቲ ኣከናዊኑ እዩ። እና ኤንጎሎ ካንቴ ኣብ ካልኣይ ርኢናዮ ኢና። Tenho como exemplo o Cristiano Ronaldo, o LeBron James. Faço de tudo pra jogar o máximo possível. ና ኸዚ መጨረሻ ወይ እንደገና ናብዚ ናብ መጀመርያ ቁፅሪ ሓደ በፂሕና እኒና። ቅድሚ ናብኡ ምኻድና እስካብ ሕዚ ትሪእዎ ኣለኹም ተኾይንኩም እዚ ቪድዮ ያው ሰብስክራይብ ገበርኩም፣ ላይክ ሌላ ገበርኩም፣ ክስርሐልኩም ትደልይዎ ንቐፃሊ ኣብ ኮመንት ሴክሽን ኣፍለጥኩም። ሕዚ ናብ ቀዳማይ ንኸድ። ያው ኣብ ቀዳማይ ደረጃ ንረኽቦ ሴኔጋላዊ ያው ንኣፍሪካ ጎት ተባሂሉ ዝፍለጥ ኣብ ሊቨርፑል ተሪኡ ዋንጫታት ዝዓተረ ሴኔጋላዊ ሳዲዮ ማኔ። ያው ሳዲዮ ማኔ ብዝሓለፈ እና ሳዲዮ ማኔ ካብ ጥራሕ እግሪ ጫማ እስካዕ ሌጀንድ ብልብል ቪድዮ ሰሪሐልኩም ነይረ እየ። ዘይረኣኹሞ ተሃሊኹም ኣብ ዲስክሪፕሽን ቦክስ ኣቐምጠልኩም እየ፣ ንኣተኹም ምርኣይ ትኽእሉ ኢኹም። እና ሳዲዮ ማኔ ካብ እዞም ሴኔጋል ዝርከቡ ኮኸብ ዝበሃሉ ተጫወቲ ሓደ እዩ። እና እሱ ለ በቃ ቅርሺ ምንም ኣይመስሎን፣ በቃ ብሚልዮናት ዶላራት ዝኣክል እዩ ዝተፀገሙ ሰባት ዝሕግዝ። ካብዚ ሓሊፉ እንደገና ማለት እዩ ሆስፒታላት ሰሪሑ እዩ፣ ትምህርቲ ቤታት፣ ኣብዚ ገጠራማ ቦታ ከይዱ ያው መስጊድ ንሃይማኖት ትካል ማለት እዩ፣ ንህዝቡ ዝኾን መስጊድ ሰሪሑ እዩ። እና ና ሳዲዮ ማኔ ኣነ በቃ ብጣዕሚ ዝገረመኒ፣ በቃ ደስ ዝበለኒ፣ በቃ ክለኩምስ ንኡስ በቃ ዝኾነ ሪስፔክት ክሕድር ዝገበረኒ ነገር እንታይ ገብር መሲልኩም? ኣብ ከተምኡ እንደለዉ እዞም ዝተፀገሙ ሰባት ማለት እዩ፣ ወርሒ ወርሒ ልሕድሕድ ፋሚሊ 70 ዶላር ቅርሺ ይሕግዝ። ሕሰብዎ፣ 70 ዶላር ማለት ብጣዕሚ ብዙሕ እዩ ክለኩም። ንዝተፈላለዩ ሰባት ክሕግዝ ስለ ዘሎ ሕሰብዎ እስካዕ ክንደይ ዝበፅሕ ለዚ ቅርሺ። እና ሳዲዮ ማኔ ከምኡ ብምግባር ይፍለጥ እዩ። እንደውም ኣነ ብልሓለፈ ተናጊረ ነይረ፣ ተደግምክዎ ምንም ስለ ዘይብል፣ ያው ንኣየ 10 ፌራሪ ምግዛእ፣ 20 ዝኾኑ ሰዓታት ምግዛእ፣ ክልተ ኣየር ወይ እንደገና ፕሌን ምግዛእ ንኣየ ምንም ማለት ኣይኮነን። ንኣየ ሱስ ደስታ ኢለ ይሓስቦ እየ። ንኣየ ደስታ ማለት ያው ዝተፀገሙ ሰባት ከይድካ ምርዳእ እዩ ክብል ኣብ ዝኾነ እዋን ተናጊሩ ነይሩ። እና ያው እዞም ሓሙሽተ ዝነገርኩም ተጫወትቲ ቪኒሽየስ፣ መሓመድ ሳላሕ፣ ማርከስ ራሽፎርድ፣ ኤንጎሎ ካንቴ፣ ሳዲዮ ማኔ፣ ያው ንሓሙሽቲኦም ርኢና ኢና። ዝገርም ዝኾነ ስራሕ እዮም ሰሪሖም። እዚኦም ንዝኾነ ሰብ ዓብዪ መነቓቓሕቲ ወይ እንደገና ሞቲቬሽን ዝገብሩ ሰባት እዮም። እና ያው ለኣኹም ዝኾነ ሕቶ ክሓተኩም ኣብ ኮሜንት ሴክሽን ኣፍልጡኒ። ያው ለዋህነት ካብ ቅርሺ ብላዕሊ እዩ። ልውህነት ካብ ቅርሺ ብላዕሊ እዩ ኢልኩም ትኣምኑ ዶ? ያው ትኣምኑ እንተኮይንኩም ኣብ ኮሜንት ሴክሽን፣ ድሕሪ ለይትኣምኑ ለ መቸስ ትኣምኑ ኢኹም ኢለ ይሓስብ፣ ግን ድሕሪ ለይትኣምኑ ያው ኣብ ኮሜንት ሴክሽን ኣፍልጡኒ። እና ያው ከምዚ ዓይነት ልገራርሙ ካልኦት ህይወት ታሪክ ናብ ኩዕሾ ዝኾነ ኮንተንት ክበፅሐኩም ትደልዩ ትኾንኩም ሰብስክራይብ እናገበርኩም፣ ያው ሶኒ፣ ሓሙስ፣ ሰንበት ኣብ ንሰዶም ዝገርሙ ዝተፈላለዩ ዝኾኑ ታሪኻት ክበፅሑኹም እዮም። እና ደቂ ዓበይቲ ብካሊእ ዝተፈላለዩ ዓይነት ዝገርም ቪድዮ ወይ እንደገና ኮንተንት እስካዕ ንጋነ ሰብስክራይብ፣ ላይክ፣ ሼር እናገበርኩም ቀንዩታ።